ኣርእስትና ምቕራብ እዩ። ወይ ምቕራብ እንታይ እዩ? ምቕራብ፣ ምቕራብ፣ ምቕራብ። ኢየሱስ ክርስቶስ ጎይታ እዩ። ሕጂ ሰብ ይቀራረብ እዩ፣ ሰብ ይረሓሓቅ። ነገራት ከዓ ባዕልኻ ማለት ነገራት ዘለዉ ንኣብነት ትንፋስ ዘይብሎም ሲ እዛ ካሜራ ናብ ዝተቕሪብካያ ተቕርባ ትኽእል ኢኻ፣ ተርሒቕካ ተርሕቓ ትኽእል ኢኻ። ሕጂ እንታይ ኢና ንብል ዘለና? ምቕራብ ሲ እንታይ እዩ ንዓኻ? ኣብቲ ናይ እንግሊሽ እኳ ክሎዝ እዮም ዝብሏ፣ ማለት ሲ ዕጹው ዝኾነ ነገር ከዓ፣ ብትግርኛ ነገር ከዓ ዕጹው ማለት ሲ፣ ኣነ ምስ መን እየ ክራኸብ? ሕጂ ብክልተ ነገር፣ ብዕርክነት ኣሎ፣ ብሕውነት ኣሎ፣ ብዝተፈላለየ፣ ብናይ ቢሮ ኣሎ፣ ብናይ ስራሕ ኣሎ፣ ምቅርራብ ይበሃል። ሕጂ ንስኻ ክትቀርብ ከለኻስ ብምንታይ ሞቲቭ ኢኻ ትቀርብ ዘለኻ? ሕጂ ናብ ስራሕ እንድሕር ከይድካ፣ ከይድካ ኢኻ ትሓቶ ምሽ? ወይ ብኢሜይል ወይ ብገለ፣ ኣብዚ ሕጂ ግዜ ከዓ ትቐርቦም ኣለኻ ማለት እዩ። እንታይ ስለ ዝደለኻ ኢኻ? ክትነብር ስለ ዝደለኻ ናይ ገንዘብ ነገር ሓቂ። ሕጂ ምስ ሰራሕካ ግን ባህሪኻ ምስ ኣበሉኻ ገለ ግን ንዓኻ ሓላፊ ክገብሩኻ ደልዩ፣ ገለ ክገብሩኻ ደልዩ እንታይ ትገብር ኣለኻ? ትቀራረብ ኣለኻ። ወይ ከዓ ናትካ ካራክተር ምስ ሓዙ እንታይ ይኾኑ ኣሎ ማለት እዩ? ፍሉይ ነገር ናትካ ምስ ሓዙ ክቐርቡኻ ይደልዩ። ሕጂ ምቕራብ ወይ ክሎዝ ነገር ዝብሎ ከዓ እንታይ እዩ? ከም ንእስሪ ቤት ከዓ ከም ምንታይ ኣብ ቀረባ ኢኻ ትኣስሮ ማለት ሲ፣ እቲ ዝኣሰረካስ፣ ኣብ ምንታይ ደሎ? ኣብ ጥቓኻ እዩ ደሎ ማለት፣ ወይ ከዓ ብውሱን ኣርባዕተ ብኣርባዕተ ድዩ ሓሙሽተ ብሓሙሽተ ድዩ ኣሲርካ እንታይ ይኸውን? ሕጂ ንስኻ ኣብ ፍቱሕ ኣይኮንካ ማለት ንኻልእ ነቲ ሕጊ ሲ ርሑቕ ኣይኮንካ። እንታይ ኢኻ ዘለኻ? ኣብ ጥቕኡ ኢኻ ዘለኻ። ኢየሱስ ክርስቶስ ጎይታ እዩ። ሕጂ ወይ ከዓ እንታይ ይብልዎ? ምጭፍላቕ ከዓ ሓደ ነገር ምስ ዝእከብ ከዓኒ ክቀራረብ ወይ ክጭበጥ እንድሕር ደሊኻ እንታይ ትገብሮ? ትጭፍልቆ እሞ ይጣበቅ። ኢየሱስ ክርስቶስ ጎይታ እዩ። እቲ ብናይ እንታይ ኢና ንብል ዘለና ብሩኻ? ብናይ ምድሪ ነገር ኢና ንዛረብ ዘለና። ማለት ሲ ህዝበይ ኢሉ ቃል ኣምላኽካ ሰኣን ፍልጠት እንታይ ይገብር እዩ? ይጠፍእ እዩ። ሕጂ እንድሕር ትፈልጦ ነገር ኣለካ ክትርሕቆ ትኽእል ኢኻ። ክትርሕቆ ትኽእል ብሩኻ? ኣይትኽእልን ኢኻ። ሕጂ ኣነሲ ኣብ ቸርች ዘለውስ ንመን ንመን ትፈልጥ ተልኩምንስ ንኹላትኩም። ዘቃረበና ግን መን እዩ ኢና? እምበር ቀደም ንፋለጥ ነርና ዲና ብሩኻ? ቀደም ኣይንፋለጥ ነርና ነርና። ክርስቶስ ግን እንታይ ገይርና ኣሎ? ኣቃሪብና ኣሎ። ክርስቶስ ግን እንታይ ገይርና ኣሎ? ሓደ ገይርና ኣሎ። ኢየሱስ ክርስቶስ ጎይታ እዩ። ስለዚ ምቕራብ ክንብል ከለና እንታይ እዩ? ብዝተፈላለየ መልክዕ ክትወስዶ ትኽእል ኢኻ። ሕጂ ንሕና ካብ ንኻልእ ሲ ምናዳ ምሽ ኢሉ ኣብ ገላትያ እንታይ ኢሉ? ምብጻሕ እንድሕር ኮይኑስ ኣውራ ነቶም ቅዱሳን ስድራ ቤት ኣምላኽ ዝኾኑስ እንታይ ክንገብር ይግባኣና? ክንባጻጻሕ ይግባኣና። ሓቂ ኣነ እንድሕር ዘይጽሊ ኮይነ ስለ ኣሕዋተይ፣ ኣነ ዘይጽሊ እንድሕር ኮይነ ስለ ኣሓተይ ግን ሓደ ንባዕለይ ንኣምላኽ ኣይቀርብኩን። ግደፍዎ እሞ ስለ ነብሰይ መጀመርታ ክጽሊ ኣለኒ ምሽ? ንስኻ ንኣምላኽ እንድሕር ቀሪብካ ኢኻ መጀመርታ ኣምላኽ እንታይ ትገብር? ንዓኻ ክጽሊ ዝገብረካ። እንታይ ኢልኩም ከም ትጽልዩ ሲ ኣይትጨነቑ እንድያ ትብል እታ ቃል። ከምኣ ኣይኮነትን ትብል። እንታይ ኢልኩም ከም ትጽልዩ ሲ ኣይትጨነቑ። እቲ መንፈስ፣ እቲ መንፈስ ኣበይ ኣሎ ብሩኻ? ያ፣ ጎይታ ይባረክ። ኣብ ውሽጥኻ እንታይ ኢልካ ከም ትጽሊ ኣይትጨነቕ። እንታይ ኢሉ ኣሎ ኸዓ፣ እንታይ ክንበልዕ፣ እንታይ ክንሰቲ ኢልኩም ስኻስ ኣይትጨነቑ ኢሉ ኣሎ። ክብርና ደስ ኣይብለካ? ማለት ሲ ኣምላኽ ንዓኻ ሲ መንገዲ ኣለዎ። ምስ መን ኣራኽበካ እንታይ ትፈልጥ? ኢየሱስ ክርስቶስ ጎይታ እዩ። ንዓይሲ ሓንቲ መዓልቲ ክንደያ፣ ዓሚጻትኒ ሰልዲ ሲ፣ ዓሚጻትኒ ሰልዲ። ዋጋ ተረኣኹስ ደይከውን ዋጋ። ከመይ ገይረ ይዕመጻ ነይለ ግርም ኢሉ። ዋ፣ ሽዑ ኢየሱስ ክርስቶስ ጎይታ እዩ። ንመን ኢኻ ትሓትት ብሩኻ? ኣነ ንዓይ ሓተትኳን ዓሚጽክኒ ገለ ይበልኳ። ኣንታ ኣምላኽ ትርኢ ኣለኻ። ንዓ ግን ፍጠረላ፣ ንዓይ ግን ካልእ ትፈጥረለይ ኢኻ። እቲ ሰልድስ እንዳረኣኹዎ ንፋስ ፈልፈል ፈልፈል እንዳበለስ ኣብዚ እግረይ ኣምጽእ። ክብሪ ንኣምላኽ። ንመን እየ ሓቲተ? ካብ ሰብ መን ቀርበካ? ዋላ ሰብ ኩን ብሩኻ። እንታይ ክንናጽ፣ እንታይ ይበሃል? ክንረሓሓቕ ተፈቒድልና እዩ። ኣይኮነን። ልዕሊ ኩሉ ቀረባኻ መን እዩ? ልዕሊ ኩሉ ቀራቢኻ መን እዩ? እግዚኣብሔር እንዲ። ንመን ኢኻ ትሓትት ብሩኻ? ንእግዚኣብሔር። ዋላ ድኾነ ይኹን ብሩኻ ንእግዚኣብሔር ሕተት። ንሱ ቀረባኻ እዩ። እግዚኣብሔር ኣምላኽካ ኣበይ ኣሎ ተበሉኻስ እዩ። ንላዕሊ ኮነ ወይ እንታይ ንላዕሊ ኮነ ወይ ንኻልእ ኮነ ከይፍጥን እዩ። ኧረ ንሱስ ካብ ምንታይ ይቐርብ እዩ? ካብ ትንፋስካ ይቐርብ እዩ። እግዚኣብሔር ካበይ ይቐርብ? ካብዚ ዝዛረቦ ዘለኹ ይቐርብ። እንታይ ዲና ክንብል ጸኒሕና? እስኻስ እንታይ ኢልካ ከም ትጽሊ ኣይትሸገር፣ ኣይትሸገር። በቃ እስኻ ክጽልየልካ ጥራይ እመን፣ ቅረብ። ብሩኻት፣ እታ እምነት ትብል ሕጂ ንሓዛ ሓንቲ። እምነት ትብል ንዝኣመንካዮ ዲኻ ትዛረቦ ዋላ ንዘይኣመንካዮ? እዋ። ንዓይኖም ከይዶም ኣለቅሓና ክብልዎ እንድሕር ደልዮምሲ፣ ንዓይኖም ክፈልጥዎ ኣለዎም። ይህብ ድዩ ኣይህብን እዩ? ወይ ከዓ ተለቂሑ ወይ ንፍሬው ኣለቅሓኒ እንድሕር ኢለስ፣ ፍሬው እንታይ ክገብር ኣለዎ? ዓይኖምስ እሙን ድዩ ኣይእሙን? በከስ ሂቡ ይመልስ ድዩ? ዋላስ ሂቡ ምስ ተዋህቦ ገይሩ እዩ ዝጠፍእ? ክኣምነኒ ክፈልጠኒ ክኽእል ኣለዎ። እንድሕር ዝመልሰሉ ኮይነ፣ ርኸብ ኣይትስኣን ዓይኖም እንካ ክብሎ። ኢየሱስ ክርስቶስ ጎይታ። ኣለቂሕኩም ተጠኖም ግን ትፈልጡ? እዋ ሃበና ኢሎም ዝጠኑኻ ኣለዉኻ። ኣይውረድ። ማለትሲ፣ ኣነ እኳ ይዛረበሉ ንሒደት እየ። ተጠሊመ ኣለኹ። ካልኦት ግን ካባይ ንላዕሊ ተጠልሙ ከዓ ብዙሕ ተሰሚዑ። ብዙሕ። ገሊኦም ሽኮርያ ይሓሙ፣ ገሊኦም ልቢ ድኻም ይሕዞም፣ ገሊኦም ገለ። ኣሚኖም እዮም ነይሮም። ኣሚኖም በቃ ጠሊሞም። ምስ ጠለሞም ደም ብዙሕ ሒዞም፣ ሽኮርያ ሒዞም፣ ጥብ ብሉ። ኣምቡላንስ ጌርካ ትወስዶ። መን ከድሕኑ? ገንዘብ እዩ፣ ነቲ ሓዊ ኣሚንዎ ነይሩ፣ ሓውካ ጠሊሙ። ኢየሱስ ክርስቶስ ጎይታ እዩ። ደኣመንካ እመን፣ ንኣምላኽ ጥራይ እመን። ሕጂ ክትህብ ከለኻ ተገሪህካ ሃብ እዩ ቃል ኣምላኽ። ክትህብ ከለኻ እንታይ? ተገሪህካ ሃብ። ክመልሰልካ ከማን ኣይትጸበ። ሓደ ብለቓሕ ኣይኮንኩን ክዛረብ ደሊ። ድሕር ትጠራጠር ኮንካ ግደፎ ኣይትሃብ፣ ተገዲስካ። ካብ ትሓምም ዝመጽእ ወርሒ ዶ ይመልሰለይ ይኸውን? ሓንቲ ወርሒ ዶ ይመልሰለይ ይኸውን? ዓሪብካ ኢኻ ቻው፣ እንድሕር ዘይበቃ ኮይኑ ኣይበቃን፣ ግደፎ። ኢየሱስ ክርስቶስ ጎይታ። ሕጂ እንታይ ኢና ንብል ዘለና? ንመን ኢኻ ትህብ? ኢየሱስ ክርስቶስ ጎይታ። ኣምላኽ ከማን እንታይ ኢሉና ኣሎ ኣብ መጽሓፍ ቅዱስ? ዓማጺ ኣምላኽ እዩ። ንቤት ኣምላኽ ክትህብ ከለኻስ፣ ንመን ኢልካ ትህብ? ንዓኻ ክግበረልካ ኢልኩም ኮይቱ። ስለ ዘፍቀረካ ኢልካ ሃቦ በቃ። ስለ ዘፍቀረካ፣ ተረዲእካ ሃቦ። ኣብታ ተውድቓሲ፣ ኣብታ ተውድቓ። ኩላህና ተረዲእና ንሃቦ። እታ ዘላትካ ተረዲእካ ሃቦ። እንታይ ደሊኻ ማለት እዩ? ካብ ህይወት ንላዕሊ ዝሃበካ ኣሎ ድዩ? ካብ ህይወት ንላዕሊ ዝሃበካ ኣሎ? ካብኡ ንላዕሊ እንታይ ክህበካ ደልያ? እቲ ካልእ ግን ተኣሚንካ እንድሕር ጌርካዮ፣ ቀሪብካዮ ኣለኻ እስኻ። እንታይ ድዩ? ብትበልዕዎን ብትሰትይዎ እንታይ ክንብል ጸኒሕና? ኣይትጨነቑ ምሽ ክንብል ጸኒሕና? ናይ ተኣምራት ኣምላኽ እዩ ብሩኻት። ናይ ተኣምራት ኣምላኽ እዩ። ኣነ እቲ ዝነግረኩም ክብሪ ንኣምላኽ እዩ። ናይ ተኣምራት፣ ኣነ ብተኣምራት እዩ ኢየሱስ ክርስቶስ ጎይታ። ዝሓለፈ ወርሒ ምሉእ ስራሕ ኣይነበረንን፣ ብዙሕ ኣታዊ ከዓ ኣይነበረንን። ካብቲ ነበረኒ ከዓ ሸራሚሞም፣ ሸራሚሞም ወሲዶሞ። ኣምላኽ ግን ብኸመይ ገይሩ ቢርኒ? ኢየሱስ ክርስቶስ ጎይታ እዩ። እምበሺሲ ክብሪ ንኣምላኽ። ደለኒ ከፋፊለ፣ ደለኒ ከፋፊለ፣ ከፋፊለ ተሪፍኒ። በቲ ተሪፈ፣ በቲ ግን ኣምላኽ እዩ። ኢየሱስ ክርስቶስ ጎይታ። ስለዚ ንመን ኢኻ ትነብር? ስለዚ እንታይ ኢና ንብል ዘለና ብሩኻት? ስራሕ ኣይነበረንን ምሽ? ሕጂ ግን ስራሕ ኣሎ። ክብሪ ንኣምላኽ። ብምንታይ ትብል ኣለኹም? ጸዊዖም ነቶም ዝሰርሓሎም እዩ። ኣኹሎም ክትሕጎሱ። ጸዊዖም ግን ንኣምላኽ እንታይ ኢለ? ኣምላኽ ስራሕ ኢኻ ትፈልጥ። ኣይ ስራሕ ኣይረኸብኩን፣ ስራሕ ኣለኒ ንዓይ። ስራሕ ኣለኒ። ክብሪ ንኣምላኽ። ተንብብ መጽሓፍ ቅዱስ፣ ትጽሊ። ስራሕ ኣይኮነን እዚ? ካብቲ ስራሕ ናይ እንጀራ ከማን፣ ኣይ ውሽ ኮይኑለይ ከማን፣ ብኻ ኮይኑለይ ከማን። ክብሪ ንኣምላኽ። ትጽሊ፣ መን ዶ ይህበካ? ካብ ስራሕ መን ዶ ቀርብ? እግዚኣብሔር ቀርብ። ክብሪ ንኣምላኽ። ሮሜ እስኪ ንኺድ ብሩኻት። ሮሜ ምዕራፍ 12 እስኪ። ሮሜ እስኪ ንኺድ ብሩኻት። ኢየሱስ ክርስቶስ ጎይታ እዩ። ምዕራፍ 12 ጥቕሲ 1 ክንብባ እየ። እምበኣርስ ኣሕዋተይ፣ ኩላትኩም ረኺብኩማ? እምበኣርስ ኣሕዋተይ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ ምስ በለ፣ እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይ ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ። ከምቲ ኣምላኽ ነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብቲ ዝግብኦ ኣዕዚዙ ከይሓስብሲ፣ ነፍሲ ወከፍ ኣብ ማእከልኩም ዘሎ በቲ እተዋህበኒ ጸጋ እብሎ ኣሎ። ከምቲ ኣብ ሓደ ስጋ ብዙሕ ኣካላት ዘሎና፣ ብዘሎ ኣካላት ከኣ ተግባሩ ሓደ ዘይኮነ፣ እንታይ ይብላ ኣሎ? ተግባሩ ሓደ ዘይኮነ። ንሕና ብዙሓት ከኣ ከምኡ ብክርስቶስ ሓደ ስጋ ኢና፣ በብሓደ ግና ነንሕድሕድና ኣካላት ኢና። ከምቲ እተዋህበና ጸጋ በበይኑ ዝኾነ ውህበት ጸጋ ኣምላኽ፣ ጸጋ ካብ ዝህልወና ትንቢት እንተኾነ ኢሉ ሒዝዋ። ትንቢት እንተኾነ ብልክዕ እምነትና እንታይ ግበር? ንነበይ ድብል ዘሎ ሓቂ ክንቅጽላ ኢና። ሕጂ ብሩኻ ትንቢት እንተኾነስኒ ትንቢት ከይጸለኻ መጽእ ወይ መንፈስ ኣምላኽ ከይጸለኻ መጽእ። ሕጂ ብልክዕ ብእምነት ዝብላ ዘሎ መጠን ዝቐረብካዮ እዩ ድብል ዘሎ። ካብኡ እኒኦ ከይትሓልፍ፣ ከይትሰግር በቃ። ሎሚ ማለት ሎሚ ጎይታ ንዓኻ እንድሕር ሂብካሲ፣ ካንሰር ድሓመመት ኣላ ኣብዚ፣ በቃ እሳ ጥራይ እንድሕር ኢልካ፣ እሳ ተዛሪብካ። ካብኡ ኣይትሕለፍ። እንታይ ገዲሽካ ኦቨር ትኸይድ? ካብኡ ንኔው እንታይ ክኸውን እዩ? ናይ ስጋ እዩ ክኸውን። መጠን እምነቱ ዝብለና ዘሎ መጠን ዝተቐበልካዮን መጠን ዝሰማዕካዮን ክኸውን ኣለዎ። እንተዘይኮይኑ እንታይ ክትከውን እያ? ኢየሱስ ክርስቶስ ጎይታ እዩ። ክትበላሸወካ እያ ማለት። እንታይ ይብለና ኣሎ? ልክዕ እምነት ይኹን ኢሉሲ፣ ሕጂ ረእይዋ ብሩኻት። ኣገልግሎት እንተኾነ ብኣገልግሎቱ ይጽናዕ። ብምንታይ ኸ ሕጂ ኣገልግሎት ሕጂ ንብል ዘለና? ቀዳም ቀዳም መጺኻ ኣብዚኣ ኮፍ ምባል እንድሕር ኣገልግሎትካ ኮይኑ ኣይተብኩር። ፍኹስ ዝበለ እዩ ዝብል ዘለኹ። ኣገልግሎትካ እንድሕር ኮይና ኣብዚኣሲ፣ ንኣብነት ብጸሎት ዝመርሕ ሰብ ኣሎ፣ መዘምራን ኣሎ። መዘምራን ሕጂ ኩሉ ግዜ ኣብዚኣ ኣሎ። ብኣንታ ክኾኑ ይብሎም፣ ካብኡ ንላዕሊ ክሓስቡ ይብሎም። ሕጂ እንድሕር ደይበጽሕዎ ኮይኑ፣ እስኻ ክትግድዶም የብልካን፣ እቲ ገልጋሊ እውን እንታይ ክገብሮም ይብሉ፣ ክግድዶም ይብሉ። እንታይ ክገብሩሎም? ኣብታ ዝበጽሕዋ፣ በቃ ኣብኣ ክኾኑ። ብመጠን ዝበጻሕካዮ። ማለትሲ፣ ኢየሱስ ክርስቶስ ጎይታ እዩ። ኣምላኽሲ ነዚኣስ ከንፍራ ክእል ዶ ድሕር ኢልካ፣ ስጋዕ ደየንፈራ ኣየንፈራ። ይኽእል ዶ ድሕር ኢልካ ግን፣ እወ ክእል። በልኪ ኩሉ ከኣ ንምዃኑስ እንታይ ትገብር ኢኻ? ትኣምን ኢኻ። እዚኣ ፈሊጥካያ በጺሕካያ። ኢየሱስ ክርስቶስ ጎይታ እዩ። ሕጂ መጠን ዝበጻሕካያ ትመላለስ። ንሓውኻ እውን ወይ ንሓፍትኻ ከኣ ኣይተሸግር። ካልእ ነገር ክትሰምዕ ትኽእል፣ ካልእ ነገር ኣይበጽሐን፣ ኣይዓበየን። ኪዱ ብስም ኣብን ወልድን መንፈስ ቅዱስን እናጥመቅኩምስ እንታይ ግበርዎም እዩ? ደቂ መዛሙርተይ ግበርዎም እሺ። እቲ ብስም እናመሃርኩም ዝብል ዘሎስ እንታይ ክኸውን እዩ? እንታይ ክኸውን ኢኻ ንሰብ ትምህሮ? ክቐርብ ናብ ኣምላኽ። ከይተምሃረ ዶ ክቐርብ ይኽእል እዩ? ከይተምሃረ ዶ ክበጽሕ ይኽእል እዩ? ሃዋርያ ጳውሎስ ምሽ ኢሉ፣ ለይትን መዓልትን ስሬኹምሲ ብንብዓትን ብጓህን ብኹሉ እንታይ ንገብር ኣለና እዩ? ንጽሊ ኣለና እዩ። እምበር ንሱ ክግሁ ከሎ ሰላም ተሰሪቑ ድዩ ብሩኻ? ንሱ ክግሁ ከሎ ኣምላኽ ስለ ዝረሓቆ ኣይኮነን። ኩሉ ግዜ እሱ ንኣምላኽ እንታይ እዩ? ቀረባ እዩ። ግን ስለይን ስለይኹምን እዚ ሓቂ ክሓልፍ ከኣ እንታይ ገይሩ እዩ? ጽዒሩ እዩ። ብሩኻት፣ ሓንቲ ነገር ነዚ እንዳበልኩ ከለኹሲ፣ ይመሓላለፍ እዩ። ፍልጠት ይመሓላለፍ እዩ። ቀረባ ንኣምላኽ ክትከውን ከኣ ይመሓላለፍ እዩ። ከመይ መሲሉ? ኣቦ ወዲ የሱስ ክርስቶስ ነይሩ። ወዲ የሱስ ክርስቶስ ከኣ ነቶም 12 እንታይ ገይሩ? ኣሰልጢኑ። ክንከስር፣ በቲ መጠን ጎይታ ዘገልገሉ 12 ኣሰልጢኑ ዶ ኣየሰልጠንን ብሩኻት? ኣሰልጢኑ፣ ሓቂ? እቶም 12 ኸ ክንደይ ኣሰልጢኖም? ኢየሱስ ክርስቶስ ጎይታ እዩ። ሓደ ነገር ክነግረኩም ብሩኻት። ናይ ጴጥሮስ ንሓዝ። ናይ ጴጥሮስ ኣብ ሓንቲ ዮጴ ትበሃል ከተማስ እንታይ ይገብር ነይሩ? ይጽሊ ነይሩ። ኣብ ግብረ ሃዋርያት ምዕራፍ 10 ኣብኣ እንታይ ይገብር ነይሩ? ይጽሊ ነይሩ ምሽ? እቲ መን ሽሙ እቲ ናይ ግብረ ሃዋርያት ጎይታ? እሱ እንታይ ጸሎትካ ተሰሚዑ እዩ ተባሂሉ ምሽ? ሕጂ ረእይዎ፣ ናብ ኣምላኽ ቀረባ ዶ ነይሩ? ናይ ምድሓን ነገር ቅቡል ክኾነሉ፣ ናይ ኣምላኽ ነገር ጥቡቕ ክኾነሉ ግን መን ክመጽእ ኣለዎ? ማሕተም ክሕተመሉ እንድሕር ኮይኑ መን ክመጽእ ኣለዎ? ሓደ የሱስ ክስበኸሉ ኣለዎ። ሓቂ? ካልእ ከ እንታይ ክኸውን ኣለዎ? ወንጌል ዘበስረሉ ክመጽእ ኣለዎ። ብሩኻ፣ ንሓደ ሰብ ወንጌል እንድሕር ኣቐቢልካ፣ ምስ ኣምላኽ ኣቕሪብካዮ ኣለኻ ማለት እዩ። ምስ ኣምላኽ ኣተዓሪቕካዮ ኣለኻ። ንሕና መተዓረቕቲ ኢና። ኢየሱስ ክርስቶስ ጎይታ እዩ። ካልእ መተዓረቕቲ ኢና ገለ ኢሎም ክቕልዱልካ ይኽእሉ። ይቐልዱ። ኣነ መተዓረቒ እየ። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። እንታይ ኢሉ ኣሎ? ብዘረባ፣ እንታይ? ዘረባኹምሲ ብጨው ዝተቓመመ ይኹን ኢሉ። ክሰምዑኻ ባህ ይብል። ክንደይ ኢና ንየሱስ ክርስቶስ እንታይ ከም ንብሎ ሃረር ነይሮም ንየሱስ ክሰምዑ። ናይ ህይወት ቃል ኣለዎ። ኢየሱስ ክርስቶስ ጎይታ እዩ። ጴጥሮስ ከይዱ፣ እቲ ዓስከር እንታይ ከይዱ? ልኡኹ ልኢኹሲ፣ በቃ ጎይታና ደልየካ ኣሎ ኢሉ። ደሓር ንሱ ግን፣ ምሽ ኢሉ፣ እስራኤልሲ ንሕና ፍሉያት ኢና ኢሉ ነይሩ። ሕጂ ግን ፍሉይ ዝበሃል እዩ። ነቲ ርሑቕ ዝነበረ፣ ነቲ ቀረባ ዝነበረ፣ ንየሱስ ክርስቶስ ነቲ ኸልካል ቀጽሪ ሴሩስ እንታይ ገበሮ ይብለና? ሓደ ገበሮ ይብለና። ኣብ ቅድሚ ኣምላኽ ሌላን ጉሌላን ሕጂ የለን። እስራኤላዊ የለ፣ ጽርኣዊ የለ፣ ኣይሁዳዊ የለ። ኣይሁዳዊ፣ እቲ ኣይሁዳዊ ዝኸውን ብእምነት ምስ ዝቐርብ ጥራይ። ብእምነት ምስ ዘይቀርብ ንጴጥሮስ እንታይ ኢልዎ? እቲ እግዚኣብሔር ዘንጽሆ ንስኻ እንታይ ክትገብሮ ኣይትኽእልን ኢኻ ኢልዎ። ከተርክሶ ኣይትኽእልን ኢኻ ኢልዎ። ሓቂ ድዩ? ኢየሱስ ክርስቶስ ጎይታ። ሕጂ ከይድካ እንታይ ክትገብር ኣለካ ኢልዎ። እዚኦም ዝመጹኻ ንስኻ ክትገብሮም ኣለካ ኢልዎ። ክትሰምዖም ኣለካ ኢልዎ። ከይዱ እንተበለስ መንፈስ ቅዱስ ይምልኦ፣ እንተበለስ ብቋንቋታት ይምልኦ። ወይለ እሞ ጴጥሮስ ከኣ ኢሉ ሽዑ፣ እሞ እዚኦም ከማናስ ሓደ ክኾኑ ኣምላኽ ፈቒዱ እዩ። ትርድኦ ኣላ ሕጂ ርእይዎ ኣለኻ። ቀደም ግን ጴጥሮስ ምኩሕ እዩ። ማለትሲ ብኣይሁዳውነቱ። ምስ ጳውሎስ ክራኸቡ ከለዉ እንታይ ኢሉሲ? ምሽ ሓንሳእ ተገሊሉ ነይሩ። ድስቲ ገለ መለ ሒዙ ተፈልዩ። እንታይ ክኸውን እስኪ ፈቲኑ? ኣይሁዳዊ ይኸውን። እሞ እቲ ንብረት ሒዝዎ ዘሎ ብሩኻት ናቱ ተትኸውን ግን ኣይናቱን እዩ እኳ። ድስትስ ናይቶም ኣብኡ ዝነበሩ ሰብ ገላትያ ድዮም ዋላ ገለ እዩ ነይሩ እቲ ድስትታት? ናይ ይሁዳ፣ ናይ ኩሉ ነገር ናይ ኣይሁድ ነገር ክትገብር ድሕር ኮንካ ናትካ ክኸውን። ናትካ ብናትካ ከማን ዓለማዊ ማለት በዚ ናይ ሕጂ ዘራርባ ኣይሁዳዊ ዘይኮነ ነገር ድሕር ተንኪፎ ንኣምላኽ ዘይቀርብ እዩ ይጓሓፍ። ብዓይኒ ኣይሁድ እዩ ዝብል። ጳውሎስ ግን ኣዒንቱ ተኸፊቱ ስለ ዝነበረስ ብናይ መን ንብረት ትዕበ ኣለኻ? እንታይ ኢሉ? ብናይ መን ንብረት ትዕበ ኣለኻ? ንኣምላኽ ቀረባ እያ ዲኻ ትብል ደሊኻ? ኣንታ ጴጥሮስ ሓወይ፣ እዛ ድስትስ ናይ መን እያ? ናይ ገላትያ። ገላትያ ካብ እንታይ ወፂኦም? ካልእ እስራኤላውያን ኣይኮኑን። እሞ ብናቶም ንብረት ትዕበ? እዚኣ ጎይታ ከምኡ ኢሉ ኣይለኣኸናን እዩ። ኢየሱስ ክርስቶስ ጎይታ። ንሕና ኸኣ ክብሪ ንኣምላኽ። ንሕና ኣይሁዳዊ ንብል፣ ጽርኣዊ ንብል፣ ዋላ ካልእ ኣይንብል፣ ንማንም ወንጌል ክንምስክር፣ ንማንም ክነተዓርቕ፣ ንጎይታ ክንቐርብ ጽዋዓት ኢና። ክብሪ ንኣምላኽ። ኢየሱስ ክርስቶስ ጎይታ። ብሩኻት እስራኤላውያን ኣብ መጽሓፍ ቅዱስ እንታይ ይብለና? ካብ ግብጺ እስራኤል ክኣትውስ ክንደይ ድያ ትወስድ? ሰሙን ኣይትወስድን እያ። ኣምላኽ ክፈልጠካ ተደልዩ ግን ከሎ ንብለካ። ግን ይፈልጥ፣ ሓሳቦም ይፈልጥ ስለ ዝነበረ ግን እታ ናይ ሰሙን ድያ ገዲፉሲ፣ እታ ናይ ኣሽሙ ገዲፉስ ወላ ኣቢሉ። ተፈቲኖም ዶ ኣይተፈተኑ? እንታይ እዩ? ኣብታ መዓርን ጸባን ዝተወርስ ምስ ከደስ እዩ። ኣብኣ ምስ ኣተኻሲ ከይትዕበ እዩ። ዝሃብኩኻ ሩኻ ካብ ካልእ ኢልዎም እኮ እዩ፣ ዋላ ኣብታ ኣሽሙ እኮ ኢልዎም እዩ። ኣነ ዝቐረብኩኻሲ ፈትየ እየ ዝቐረብኩኹም ኢልዎም። ፈትየ እየ ዝደለኹኹም ኢልዎም። ካብቶም ካልኦት በሊጽኩም ኣይኮንኩም ኢልዎም። እግዚኣብሔር ስርሑ ክሰርሕ ስለ ዝደለየ። ብሩኻት፣ ሕጂ ንሕና እውን ንኻልእ ንዓይ እግዚኣብሔር ቀረባ እዩ ኢልና ንምክሓሉ ነገር ኣይኮነን። ንኻልእ ንጸልኣሉ ነገር ኣይኮነን። እግዚኣብሔር ቀረባና እዩ። ብሓቂ ቀረባና እዩ። ስለ ተኣመንናዮ ብወዱ ብየሱስ ክርስቶስ ኣድሒንና እዩ። ኣብዚ ጥርጥር የለን። ንኻልእ ክትጸልእ፣ ንኻልእ ክትንዕቅ ግን ኣይጸዋዕካን። ኣብታ ናይ ምድሪ ከነኣን ምስ ኣተኹምሲ ኢልዎ፣ ከይትዕበዩ ኢልዎ። ንኻልኦት ኣማልኽቲ ርኢኹም እንታይ ከይትገብሩ ኢልዎ፣ ከይትሰግዱ ኢልዎ፣ ምስ ካልኦት ከይትዋሰቡ ኢልዎ። ትእዛዛተይ ምስ ትፍጽሙ ኢሉ። ኣነ ኩሉ ግዜ ምሳኻትኩም እየ ምሽ ኢሎ። ክበላሸዉ ከለኹ እግዚኣብሔር ክቐርቦም ኢና ንርኢ። እግዚኣብሔር ክቐርቦም ንርኢ ኣይኮን። ስደትን መከራን እዩ ዝበዝሖ። ኢየሱስ ክርስቶስ እዩ። ሕጂ እንታይ ኢና ንብል ዘለና ብሩኻት? እግዚኣብሔር ዋላ እኳ ንዓና እንተኾነ፣ ቀረባ እንተኾነ፣ ብሩኻት፣ እቶም ዝሰግዱሲ ኢሉ ብሓቅን ብመንፈስን እዮም ዝሰግዱ። ንእግዚኣብሔር ቀረብኡ ክትከውን ትደሊ ዲኻ? ቀረባኻ እንድዩ፣ ቀረባኻ እንድዩ፣ ብሓቅን ብመንፈስን ንመላለስ። እንተዘይኮይኑ ፌክ ሒዝካ ትመላለስ ተኾንካ፣ እንታይ ኢልዋ ኣሎ ራእይ ዮሃንስ መሲልኩም? ተነሳሕ ምሽ ኢልዎ፣ እንተዘይተመለስካ ግን እንታይ ክብለካ ኢልዎ? ካብ ኣፈይ ጡፍ ክብለካ እዩ። እንታይ ማለት እዩ ብሩኻት? በቃ ክትርሕቕ ኢኻ ካባይ። ማለትሲ ጥፍጣፍ እንታይ እዩ? ጥፍጣፍ ምልክት ናይ ጽያን። ማለትሲ ንጸላእካዮ ጡፍ ድሕሪ ሕጅስ ካባኻ ገለ መለ ምሽ ገለ ትብሊኻ። ወይ ከኣ ኣብ ዓበይቲ ኢኻ ትሪኣ እዚኣ ኣብ ካሽሙ። ኣምላኽ ቱፍ ክብለካ ከኣ ስኒ ምሕረት እዩ። ስለዚ እንታይ ኢና ንብል? እንታይ ኢሉ? ካብቲ ናይ እንድሕር ዘንቢ ኢልካ ኣምላኽካ እንታይ ይብል? ብሓድሽ ኪዳን ዘይጸልእ ከይመስለና ብሩኻት። ኣምላኽ ርሕቀካ እዩ፣ ዋላ ብሓድሽ ኪዳን። ከም መንገዱ እንድሕር ዘይትመላለስ ዘለኻ፣ እንድሕር ዘይትቐርቦ ኣለኻ፣ ኣምላኽ እውን ንዓኻ እንታይ ይገብረካ እዩ? ብሓድሽ ኪዳን። እንታይ ኢሉ ኣሎ ከኣ ሓንቲ? ኣነ እኮ ኣብ ኣፍ ደገ ኮይነስ እንታይ ይገብር ኣለኹ ኢሉ? ዝኸፍተለይ ተረኸብኩ እኮ ኢሉ። ቀሪቡ ኣሎ እሱ። ንስኻ ክትቐርቦ ዲኻ? ሕጂ ክፈተሉ። ድላይካ ክበካ እዩ። ኢየሱስ ክርስቶስ ጎይታ እዩ። መጀመርታ ናይ ኣምላኽ ድሌት እንታይ ኣመሲሉ? ንዓና ዕረፍትን ሰላምን ህይወትን። ተረፈ ክስዕበና። ሓንቲ ኸዓ እንታይ ኢሉ? ለምኑ ክወሃበኩም፣ ኳሕኩሑ ድማ ክኽፈተልኩም ኢሉ። እንታይ ኢኻ ትልምን ብሩኻት? ወርቂ ክበዝሓለይ፣ ገንዘብ ክበዝሓለይ? ኖ። መንፈሱ ኣዕዚዙ ይህብ እያ ትብል ብሩኻት። መንፈስ ይበዝሕ። ክብሪ ኣምላኽ ይበዝሕ። ሕጂ ንኣብነት ሲ ኣነ ኣማኒ እንዲ። ሕጂ ሓፍተይ ከዓ ኣማኒት እንድያ። እሳ ምዉት ተሲኣ ኢለስ ኣነ ምዉት ከተስእ እኽእል? እኽእል? ኣይክእላን እዩ። ሰላሕ ኢለ ኮፍ ክብል ኣለኒ። ኣሜን ክብል ኣለኒ። ብድሕሪኣ ኮይነ ወይ ቅድሚኣ ኮይነ ኣሜን ክብል ኣለኒ። ብኣ ዝተገልጸ ኣምላኽ ስሙ ይባረክ። ኣነ በጻሕክዋን እየ። ንሳ ኸ በጺሓታ ዶ? ጎይታ እንኳዕ ብኣ ሰርሐ። ኢየሱስ ክርስቶስ ጎይታ። ሕጂ መጠን ዝበጻሕካያ ኢኻ ትመላለስ። መጠን ዝበጻሕካያ ክትመላለስ ክትብለካ ከለኹ ኸዓ ብሩኻት፣ መንፈስ ኣምላኽ ኣባኻ ኣዕዚዙ ይበዝሕ እዩ። ኢየሱስ ክርስቶስ ጎይታ። ጴጥሮስ፣ ጳውሎስ ዝበሎስ እንታይ? ድበልዎስ ይኸውን ነይሩ። ድበልዎ ክኸውን ነይሩ። ነቲ ኣፍ ደገ ዝነበረ፣ ኣብ ቤት መቕደስ ኣፍ ደገ ዝነበረስ ስለ ዝመልኦም እዩ ብሩኻት። ስለ ዝነበሮም እዩ። እንታይ ኢሎሞ? ወይ ወርቅን ብሩርን የብልናን። ደለና ግን ስም የሱስ ክርስቶስ ኣለና ኢሎም። ብስም የሱስ ክርስቶስ እንታይ ግበር ኢሎም? ተስእ ኢሎም። ተስእ ኢሉ ይተስእ። ሕጂ እሶም ዝበጽሕዋ፣ ኣነ ዝበጻሕክዋ ሓደ ገ ኣብዚ ኣፍ ደገ ስንኩል ተዝጸንሓኒ፣ ጎይታ ይባርክካ ኢለ ጥራይ ክኸይድ። ኣምላኽ ምሕረት የውርድ ጥራይ ኢለ ክኸይድ። ንምንታይ? ኣባጊዐይ ድምጸይ ይሰምዓ። እሶም ደለዎም ሰሚዖም ተዛሪቦም ኮይኑ። ሕጂ ሓንሳእ ሓንሳእ ብሩኻት ክንብለኩም። ምሽ ኣብ ገለ ገለ በል እንዶ፣ ግበር እንዶ፣ ገለ እንዶ ብሉኻ እንድዩ። ድሕር ደይ በጻሕካያ ኮንካ፣ እታ ህይወት ዝረኸብካያ፣ እታ ርድኢት ዝበጻሕካያ፣ ኣምላኽ ስሙ ይባረኽ ኢልካ። ግበር ኢሎም ከሽቅሉኻ ይኽእሉ እዮም። ሕጂ ገሊኣቶም እንታይ ይብሉ መሲልካ? ሓወይ እየ ይብል። ዋ፣ ምስ ቃንዝኡ ከሎ ሰብ ከመይ ጌርካ ደይሓወየ ከሎስ ሓወየ ይብል? ኮንፈስ ግበሩ ገለ ይብሉኻ። ኖ፣ ኖ፣ ኖ። እቲ ኮንፈስ ዝኸውን ብትኽክል ክመጽእ ኣለዎ። ኣይሓወኻን፣ ኣይትሕወ፣ እንታይ ጸገም ኣለዎ? ህይወት ወሲድካ። እቲ ሓሳብ ኣይትርድእን ኣሎ። ደይኮንካዮ፣ ደይሓውኻስ ሓወየ በል ክብለካ ከሎስ ጽብቕቲ ድያ? ጽብቕቲ ኣይኮነትን። ግን ኣነ ሕማም ኣለኒ ብሩኻ። ኣይሓወኹን ኣለኹ፣ ኣይሕወን። ሰላም ከለኒ ዶ? ወለን። ክብሪ ንኣምላኽ። ሕጂ ክትሓዊ ክትክእል ኣለካ እየ ዝብል ዘለኹ፣ ሓቂ? እንተዘይሓውኻ ኸ ኣምላኽ ቀረባኻ ኣይኮነን ማለት እዩ? ትርድኢት እዩ ዝዛረብ ዘለኹ። ኣብ ከምዚ ኣብ ንኸዶ ነስተውዕል ብኻ። ኣምላኽ ክረድኣና እዩ ንኹላትና። ክትጽሊ ከለኻ ኢየሱስ ክርስቶስ ጎይታ እዩ። ዝሓለፈ መስኪረልኩም ዶ ነይረ ብኻ? ኣብ ሓንቲ እንዳጸለና ከለና ሲ ዓይኖም ኢላትኒ። 10,000 ዶላር ሲ ናይ ኣእምሮ ታሽሙ ክገብሩ ሲ 10,000 ዶላር ኣትሕዙ ተባሂሉ። ንጽሊ ኔርና። በቃ ኦፕራስዮን ኣይገብርን፣ 10,000 ዶላርኩም ከዓ ክምለሰልኩም። መንፈስ ኣምላኽ ተዛሪቡ ማለት እዩ። 6 ወርሒ፣ 7 ወርሒ ገይሩ። ኣነ ንኣምላኽ ይኣምን እዩ። ኢየሱስ ክርስቶስ ጎይታ እዩ። ደሓር ተረሲዑ እዩ። ተረሲዑ ድሕሪ ክንደይሲ ዓይኖም ከምዚ ኢልና፣ ከምዚ ኢልና ጸሊና ነይርና። እወ። ነቲ ሰብ ኣእምርኡ እንተ ኤክስረይ ገይሮሞ፣ ወላ ሓንቲ የብልካን ኢሎሞ፣ በዚ መድሃኒት ዘለካ ንግዜኡ ውሰዶ፣ ካብኡ ንየው ከዓ ግደፎ፣ 10,000 ዶላር ከዓ ክምለሰካ እዩ። ክብሪ ንኣምላኽ። ሕጂ ትኽክል ዝኾነ ክመጽእ ክኽእል ኣሎ። ኣይሓወኻን ክብርኻ። ወላ ሓንቲ ኣምላኽ ደሞ እንታይ ይብለካ? መጀመርታ ህይወት ረኺብካ ኣለኻ። ኣምላኽ ርሒቕካ ኸኣ ማለት ኣይኮነን። ኢየሱስ ክርስቶስ ጎይታ። ስለዚ ንሕና ዝደሓና ህይወት ክንረክብ ደኣ እምበር መጀመርታ ነገራትና ክጠብቕ ኢልና ኣይኮነን። ነገራትና ክሳኻዕ ኢልና። ነገር ክሳኻዓልካ ህይወት እዩ። ካብ ህይወት ዝበልጽ የለን ብሩኻት። ህይወት ልዕሊ ኩሉ እያ። ኣምላኽ ቀረባኻ ክኸውን ድዩ? ብህይወት ከም ዘለኻ፣ ምስ ኣምላኽ ብህይወት ከም ትነብር ጥራይ። ኣማሲኡ፣ ኣማሲኡ። ኣነ ትማል፣ ትማል ክንዲ ዝሓለፈ ዓመታት ክንዛ ቆልዓ ነይረ። ሕጂ ቆልዓ ወሊደ፣ ንባዕለይ ሸይበ ኣኣርግ ኣለኹ። ንእሽተይ ኮይነ ክነብር እኽእል? ሕጂ ነዚ ነገር እዚ ክቃወሞ እኽእል ድየ ብሩኽ? እርጋን ካብ ምንታይ ዝመጽእ? እርጋን ካብ ሓጢኣት ዝመጽእ እዩ፣ ግድን ይኹን። እርጋን ካብ ሓጢኣት ዝመጽእ። ሓመድ ሓሞ እንታይ ኢልዎ? ንስጋ እዚ ናብ ምንታይ ክኸይድ? ነብስና ግን፣ መንፈስና ግን ክድሕን እዩ። ኢየሱስ ክርስቶስ ጎይታ። ንኣምላኽ ቀረብኡ ዝኾነ ሰብ መንፈሱ ክድሕን እዩ። ድሒንካ እያ። ስጋኻ ግን 80፣ 90 በቃ እንዳኣረግና ንከይድ ኢና። ክብሪ ንኣምላኽ። ኣብኣ ንእመን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እንታይ፣ ከይሕዘኩም ብሩኻት፣ እስኪ ቀዳማይ ጢሞቴዎስ እስከ ንኸይድ ብሩኻት። ቀዳማይ ጢሞቴዎስ 1:18። እስኪ ፍሬው ሓወይ ኣንብበለይ እሞ። ኢየሱስ ክርስቶስ ጎይታ እዩ። ስጋዕ ደንብባ ፍሬውሲ እስራኤላውያን ብሩኻት። ኦኬ? ኦኬ። እስራኤላውያን እንታይ ይገብሩ? እንታይ እዩ? እስራኤላውያን ኣምላኽ ቀረባና እዩ ምሽ? እዩ፣ ቀረቦ። ግን ኣብታ ጎቦ ሲና ክቐርቡ ከለዉ ብፍርሒ እንታይ ኮይኖም መሲሉ? ንሙሴ እንታይ ኢሎም? ኖ፣ ኖ፣ ኣየዋፅኣናን፣ ንስኻ ጥራይ እንታይ ግበር ኢሎም? ኪድ ምስ ኣምላኽ ተዘራረብ እሞ ንሱ ዝበለካ እንታይ ክንገብር ኢና? ንሕና ክንሰምዓካ ኢና። ኣነ ትገርመኒ ብሩኻት፣ ነታ ደረት ጎቦሲ ሕልፍ ተኢሎማ ጫፋ እንድሕር ተንኪፎማ ትሞት ነይሮም። ኣይቀርቧን እዮም ነይሮም። ካብታ ተባህልዋ ሰተት ኢልካ ኣይትቐርብን። ኢየሱስ ክርስቶስ ጎይታ። ግን ዋላ ምቕራብ ብምቕራቡ ይፈላለ ምዃኑ እያሱ ምስኡ ደይቡ ዶ ይደይቡ? እያሱ ደይቡ እዩ ምዃኑ። ግን ዝለዓለ መን እዩ ነይሩ? ሙሴ እዩ። እያሱ ኣብ ታሕቲ እዩ። ማለት ምሉእ ብምሉእ ኣይደይቡ። ግን ካብቲ ክብሪ ተቐቢሉ ዶ ኣይተቐበለን? እስራኤል መሪሑ ዶ ኣይመርሐን? መሪሑ። ኢየሱስ ክርስቶስ ብኽንደይ ተኣምር ለኣኸ። ነዚ ክብሪ ንኣምላኽ። እንታይ እዩ? እስራኤላውያን ንእግዚኣብሔር ኣብቲ ደንደስ ጎቦ፣ ኣብቲ እግሪ ጎቦ ኮይኖም ቀሪቦም እዮም፣ ተዛሪቦም። እንታይ እዩ ተዛሪቦም? ብጀካ ድምፅን ሓዊ፣ ዝረአን ሓዊ፣ ካልእ ዕልታ ተዘይኮይኑስ ዝረኣኻዮ የለን እሞ ንሰማይ ኮነ ወይ ንካልእ ኮነ ንካልኦት ንኸይትገብር ትብል ሕጊ መፅያ ሽዑ ትእዛዝ መፅያ። ኢየሱስ ክርስቶስ ጎይታ። ክብሪ ንኣምላኽ። ኣንታ ጢሞቴዎስ ወደይ፣ ከምቲ ቀደም እተባህለልካ ትንቢታትን እምነትን ሰናይ ሕልናን ሒዝካ ብጽቡቕ ውግእ ምእንቲ ክትዋጋእ፣ እዚ ትእዛዝ እዚ ኣማዕቍበካ ኣለኹ። ገሊኦም ነቲ ሰናይ ሕልናኦም ደርብዮምሲ ናይ እምነት መርከብ ተሰቢራቶም። እንታይ ኢልዎ? ናይ እምነት መርከብ እንታይ ገይራቶ? ተሰቢራቶ። እዞም ናይ እምነት መርከብ ተሰቢራቶም ዝብሎም ዘሎ ብሩኻት፣ ምስ ኣምላኽ ዝነበሮም ቅርርብ፣ ምስ ኣምላኽ ዝነበሮም ኮንታክት እንታይ ኮይኑ? እታ ናይ እምነት መርከቦም ተሰቢራቶ። ኢየሱስ ክርስቶስ ጎይታ እዩ። ንጢሞቴዎስ ግን እንታይ እዩ ዝብሎ ዘሎ? በቲ ዝተባህለካ ነገር። ሕጂ ንሕና ኣነ ክመጽእ ከለኹ ኩላና ብኢየሱስ ክርስቶስ ኣሚንና ናይ ዘለኣለም ህይወት ክንረክብ እንዲ። ካብኡ ንየማን ኮነ ንጸጋም ከ፣ ምሻል ኣነ ክኣምን ከለኹ ሲ ንኻልኦት ኣማልኽቲ ከየምልኽ ነቲ ዝነበረኒ ኣፍሪሰ ንዓኻ ክቕበል ኣለኹ። ንስኻ ናይ ዘለኣለም ህይወተይ ኢኻ ኢሉኒ። ሓቀይ እዩ። ኢየሱስ ክርስቶስ ጎይታ እዩ። ንስኻ ናይ ዘለኣለም ህይወተይ ኢኻ እንድሕር ኢለስ ተመሊሰ ናብ ካልእ ክኸይድ ኣምላኽ ይፈቱ? ኦኬ፣ ንጢሞቴዎስ ከ እንታይ እዩ ዝብሎ ዘሎ? ነታ ሒዝዋ ዘሎ ማሕበር በቲ ተባሂልዎ ዘሎ ነገር እንታይ ክገብር ኣለዎ? ክጓስያ ክኽእል ኣለዎ። ኣብቲ ዝተባህሎ ነገር ከ እንታይ ክገብር ክኽእል ኣለዎ? ክጸንዕ ክኽእል ኣለዎ። ንጢሞቴዎስ እንታይ ተባሂሉ? ትንቢት ተመጺዎ እዩ። ቤተክርስትያን ክመርሕ፣ ነቶም ኣብኡ ዘለዉ ክጓሲ፣ ክኣሊ፣ እንታይ መጺዎ እዩ? ሓደ ኸኣ ኢልዎ። ጳውሎስ ከኣ ጽቡቕ ገይሩ ምሂርዎ ኢልዎ። ሕጂ እንታይ ኢልዎ? በቲ ተባሂልካ ዘሎ ኣብኡ እንታይ ግበር ኢልዎ? ጽናዕ ኢልዎ። ብሩኻት፣ በቲ ተባህለና ነገር ሕጂ ንሕና ከኣ ኣምላኽ ቀረባና እዩ። ክንጸንዕ ይግብኣና። ኢየሱስ ክርስቶስ ጎይታ እዩ። ኣብ ሓንቲ ብዛዕባ ናይ ኣንቶ ዝበልናዮ ንኽነንብብ፣ ኢየሱስ ክርስቶስ ጎይታ እዩ። ሉቃስ 15:1 እሞ ንኽፈት። ሉቃስ 15:1። ብኣ ጌርና ክንውድእ ኢና ብሩኻት። ሉቃስ 15:1። ኣረብካዮ? ኣንብባ። ኩሎም ጸገውትን ሓጥኣንን ክሰምዕዎ ናብኡ ቀረቡ። ፈሪሳውያንን ጸሓፍትን ድማ፣ "እዝስ ንሓጥኣን ደኣ ይቕበል፣ ምስኣታቶም ይበልዕ" ኢሎም ኣጉረምረሙ። ኢየሱስ ክርስቶስ ጎይታ እዩ። ኢየሱስ ንመን ይደሊ? ንሓጥኣን ይደሊ። እንታይ ኢሎም ኣብኣ? ኩሎም ተገውትን ሓጥኣንን ክሰምዕዎ ናብኡ እንታይ ይገብሩ? ቀረቡ ይብል። ብሩኻት፣ ንኢየሱስ በቲ ዝመላለሶ ዝነበረ ህይወት ንኹሉ እዩ ዝማርኽ ነይሩ። ንኹሉ እዩ ዝስሕብ ነይሩ። ክብሪ ንኣምላኽ። በቲ ዘምጽኦ ዝነበረ ናይ ቃል ህይወት ከኣ ኩላቶም እንታይ ይገብሩ ነይሩ? በቃ ምሻሎ ምሕረት ይደልዩ ነይሩ። ምሽ ኢልዎ ዘኬዎስ ስኒ ክሪኦ ሃረር ይብል ምሽ ነይሩ፣ ሓጺር ነይሩ፣ ይመጣጠር ምሽ ነይሩ። ጎይታ ግን ፈሊጥዎ፣ ሎሚ ግን ኣብ ቤትካ እንታይ ክንገብር ኢና ኢሉ። ኢየሱስ ክርስቶስ ጎይታ እዩ። ጎይታ ምስ ቀረቦ ከኣ እንታይ ኢሉ? ካብቲ ዝነበረኒሲ፣ ሓቂ እሞ ፍቕሪ ተረዲእዎ እንታይ እዩ ዝገብር ዘሎ? ይድህብ ዘሎ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እንታይ እዩ ዝብለና ዘሎ ብሩኻት? ኩሎም ተገውትን ሓጥኣንን ከኣ ክሰምዕዎ ናብኡ ቀረቡ። ፈሪሳውያን ጸሓፍትን ድማ፣ እዝስ ንሓጥኣን ደኣ ይቕበል፣ ምስኣታቶም እንታይ ይገብር? ይበልዕ ይሰቲ። ብሩኻት፣ ኣነ ማለት ነንሕድሕድና ኣብዚኣ ክንጫሎ ጥራይ ዲና ተጸዊዕና ዘለና? ኣይኮናን። ኪድ ንኻልኦት ከኣ እንታይ ንግበሮ? ናብ ጎይታ ክቐርቡ ካብ ኣፍና ብዝወጽእ ኣብ ዝኸድናዮ ብሩኻት፣ ኣብ ዝኸድናዮ ኢየሱስ መድሓኒ ኣሜን። ክንብል ማለት ንዓይ ብምንታይ ይፈልጡኻ እንድሕር ደሊኹም ክትፍለጡ እንድሕር ደሊኹም ብሩኻት ካልእ ግደፍዎ። ኣብ ዝኸድካዮ ጎይታ የሱስ ይባረኽ በሉ። ጴንጤ ዲኻ ክብሉኻ እዮም። ቀረባ ንስኻ ናይ ጴንጤ ምዃን እንታይ ክብሉኻ እዮም? ክፈልጡኻ እዮም። ኣነ ከምኡ ኣይብልን። ጎይታ የሱስ ይባረኽ ኢሉ። ክብሪ ንኣምላኽ። ሽዑ ናይ መን ምዃንካ ክፈልጡ እዮም። እዚኦም ደኣ ካብቶም ጸዲቕና ዝብሉ እንድዮም ክብሉኻ እዮም። ክትፍለጥ ኢኻ። ኢየሱስ ክርስቶስ ጎይታ እዩ። ማሕተምካ ደኣ ምንታይ ክፍለጥ እዩ? ኢየሱስ ከም ዝቐረበካ ደኣ ምንታይ ክትፍለጥ እዩ? ጎይታ የሱስ ይባረኽ። ስለዚ ኣምላኽ ቀረባና እዩ። እቲ ኣምላኽ ዝቐርቦ ሰብ ከኣኒ ወላ ሓደ ክፈርሕ የብሉን፣ ወላ ሓደ ክጠራጠር የብሉን፣ ኣብ ናብራ ክጠራጠር የብሉን። እስኪ ብሩኻን ክንውድእ ኢና፣ ግን በዚኣ ክንጅምር ኢና። ናይ ተኣምራት ኣምላኽ እግዚኣብሔር፣ ንዓይ ብተኣምር እተንብር፣ ስምካ ይባረክ።